كبركا سرقلاخا تخيل كيو ما حدر قبل علي عبيدها أو سماي مدري تخيل كيو ما حدر قبل علي عبيدها أو سماي مدري سماي مدرنا العيلو مدنصو سماي مدرنا العيلو مدنصو كلهم فترات العيلو مدنصو كلهم فترات العيلو مدنصو عبي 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 بلوخا ستون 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 بلوخا عبي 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 بلوخا ኣብ ትንቢት ኤርምያስ እንታይ ኢልዎ ትንቢት ኤርምያስ 1:11 ድሕሪ እዚ እውን ኣታ ኤርምያስ እንታይ ትርኢ ኣለኻ ዝብል ቃል እግዚአብሔር ናባይ መፀ ኣነ ድማ ጨንፈርኦም ለውዚ እርኢ ኣለኹ በልኩ እግዚአብሔርካ ንቃለይ ክተግሃሉን ከም ዝፍጸም ክገብሮን እየ እሞ ጽቡቕ ርኢኻ ብለኒ ይብል ስሙ ይባረኽ እግዚአብሔር ኣምላኽ ንቃሉ ዝተግሃሉ ኣምላኽ እዩ እግዚአብሔር ኣምላኽ ነቲ ዝኣተወ ኺዳን ነቲ ዝተዛረቦ ቃል ኣብ መፈጸምታ ዘብጽሕ ኣምላኽ እዩ ሃሌሉያ እግዚአብሔር ኣምላኽ ስሙ ይባረኽ ስለዚ ዲናማ ሎሚ ንዑ ተኣኪብና ዘለና ስለዚ ዲናማ እግዚአብሔር ኣምላኽ ስሙ ክነኽብር ስሙ ክንጽውዕ ብኡ ክንምህለል ኣብዚ ዘለና ኣሕዋቴ ናይቲ ሰማያዊ ራእይ ክንርኢና ተኣኪብና ዘለና ኣሕዋቴ እግዚአብሔር ኣምላኽ ስሙ ይባረኽ ኣምንታይ ኩነታት ኣለኻ ኣምንታይ ኩነታት ኣለኺ ብዘይገድስ እግዚአብሔር ኣብ ህይወትኪ መፈጸምታ ናይ ክብሪ ኣለዎ ስሙ ይባረኽ እግዚአብሔር ኣምላኽ ናትና ዴስቲኒ ትንበጽሖ ይርዮ ኣሎ እግዚአብሔር ኣምላኽ ይባረኽ ሃሌሉያ ንደቅ መዛሙርቱ ከምኡ ኢልዎም ምሽ ንዑ ናብቲ ማዕዶ ንሳገር ኢልዎም ጎይታ ከም ዝሳገሩ ርኢዎም ነይሩ ንሶም ግን በቲ ህቦብላ ነቲ ኣጃልባ ክናውፃ ከሎ ምጽዋሩ ሲኢኖም ስሙ ይባረኽ ጎይታ ግን ከም ዝሓልፍዎ ይርኢ ነይሩ ዮሴፍ ግን ኣብቲ ናይ ክብሪ ክበጽሕ ዝሓለፎ መከራ ንፈልጤና ኣሕዋቴ በሕዋቱ ተዘርቢ በሕዋቱ ተሸይጡ ኣብ ቤት ማእሰርቲ ነይሩ እግዚአብሔር ኣምላኽ ከመይ ገይሩ ካብቲ ጉድጋድ ኣውፂኡ ኣብ ክብሪ ኣብጽሕዎ ንህዝቢ ዝመርሕ ገይርዎ እዚ ኸኣቲ መፈጸምታ ናይ እግዚአብሔር እዩ ስለዚህ ሓንቲስ ብጎይታ ንሃሉ እምበር እግዚአብሔር ኣባና ዝሓስቦ ዘሎ ሓሳብ ከምቲ ንሕና እንዘልዮ ከምቲ ንሕና እንግምቶ ኣይኮነን ስሙ ይባረኽ ከምቲ ኢልዎ ሰማይ ካብ ምድሪ ልዕል ዝበለ ሓሳባት እግዚአብሔር ካብቲ ሓሳባትና ከምኡ ልዕል ዝበለ እዩ ስሙ ይባረኽ ዶ ኣሕዋተይ እዚ ኣምላኽ እዚ ኣብ ህይወትና ይንገስ ካብዚ እምነት እዚ ኣይነልግስ ኣሕዋቴ ስለለና ኩነታት ብዘይገድስ ኣምንታይ ኩነታት ኣለና እንታይ ፈተና ይመጻና ብዘይገድስ እግዚአብሔር ኣባና ዕላማ ኣለዎ ስሙ ይባረኽ ኣብ ኢዱ ተወቂጥና ኢና ስሙ ይባረኽ ስምና ኣብ ናይ ክብሪ መዝገብ ተጻሒፉ እዩ ኣብቲ ዘይሃስስ ወድሓደ ክጉንጽሎ ዘይክእል መጽሓፍ ጎይታ ኢየሱስ ክርስቶስ ዝተገንጸለ መጽሓፍ ስምና ኣውሎ ስሙ ይባረኽ ሃሌሉያ ቅድሚ ምስራት ዓለም ንምድሓን ዝተመደብና ኢና ኣሕዋቴ ነዚ ኣምላኽ እዚ ሎሚ ህይወትና ክንውፍየሉ ሎሚ ብመንገዱ ክንማለስ ሎሚ ብስርዓቱ ክንማለስ ጎይታ ብጸጉን ብሓይሉን ክድግፈና እዩ ካብዚ ንኔው ድማ ክብሪ ኣለና ኣሕዋቴ ጎይታ ዘኽብረና ክብሪ ኣለና ከምቲ ንሕና ነፍስና እንርያ ጎይታ ኸማ ይርአናን እዩ እግዚአብሔር ኣምላኽ ኣብ ክብሪ ይዝርአና ንስኻትኩም ኢልና ሕሩያት ህዝቢ ኢኹም ኢልና ንስኻትኩም ሲ ቅዱሳን ኢኹም ኢልና ንስኻትኩም ሲ ቤት ኣምላኽ ኢኹም ኢልና ሃሌሉያ እቲ ቅድስተ ቅዱሳን ሊቀ ካህናት በቲ ቅቡእ ዝእቶ ዝነበረ ኪዳን ሎሚ ድማ ኣብ ልብና ከፍና ኣሎ ቤት መቅደስ ኣምላኽ እንበሃል ኮይና ኣምባሳደራት ናይ እግዚአብሔር ኮይና ስሙ ይባረኽ ሃሌሉያ ኢየሱስ ጎይታይ ሕጂማ ብዛዕባ ሓደ ነገር ክንጽሊና ኣሕዋቴ ተኣዝዩ ኣገዳሲ ዝኾነ ነገር የልየ ዝሓስቦ ጎይታውን ደጋጊሙ ኣብ ቃሉ ዝምህረና
أبتين زعبيا تزاز زقدفلناي نجزابير أملاح بملو لبخا كتفكره كتخبرون كتفرهون نبصاي كادما كم نفسها كتفكره هاليلويا إذن خنقبر كاب قويتا تسقى تقبلناينا إذن خنقبر كاب قويتا محرت تقبلناينا أحواتي لومي نزينا تصوعت أب قدماي قرنطس عسات ختم عرف انتاي زبل بزعبا بهوتاس ناي قانقاتات كزارب صنيحو دحري انتاي زبلنا حجي دما يلو زبلت منقدي كحبروكم يبل بقانقاتات ملأختي انت ززارب فقري كاب زي الواني كنتم كون يريبل زبلت منقد زبلود مبار فقر مزهلوانا يا احواتي امنت حالينا فقر تزيبلنا كونتي النقلقل من قد إجابير ما لسه لنا النبلنا فقرن تزيبلنا كنتي أحواته أبقى الأملاحون كم يزبل كم بسمكادو عيتنبنان زبلو نتيوم عم مدري زلو أحواته تزيب تحكم من عاية بتحكم من تأثيرا يرى بتحكم من حيمي من يرى أيرا أخونا زبلو قويتا بقويتا زنبريم جن فقري أين ورمن هورا باولوس كان عيز قلت لنا بقانقاتات ملأختي تززارب كل وهبتات انت زهلواني فغري كاب زهلواني كنتو مخونكن يريل كما أسرازي تلتل كم زبل مخونكن يريبل سمي بارخ هاليلويا حجي دما بقويتات زلنا فغري عمنا نحددنا هالحال اتبل فغري كتولا نتسلح واته صلوت ناي كله مفتحي سلوز غنى قدس السماء وجزابير أبو كمتي جنا حتى كلنا جنا رحقات كلنا جزابير أبو فغرها زجلسكا نتيت فتوى ودخا يسكوسس بجاب مهابكا جزابير أبو تي أبانا زلكا فغري جزابير أبو نحنا زما أب نفس وقفنا خمس بلا فغر خلونا جزابير أبو تسجخا أبانا خاين سلنا جزابير أملاخنا نبخانو كلنا فتسوم جزابير أبو هي واملاخها جزابير أملاخنا سلزدما كم تزفكر كنا عمنا نحد حزنا عن هالت في الفقر يكتسلو جزابير أبو عبز بيت تزل الله قدس جزابير أبو بفقر خن ملالس كابتو كله زعابي هو تاسيت حنتس عب نحد حدنا فقر خلوانا قويتا كابتو كفوق فتاني كتحقن حلو جزابير أبو نتسلنا كابتي مفل الله يسرح كفوق منفس جزابير أبو كابتو أكوي حساب كابتو أكوي مخرينا ديابلوس جزابير أبو كشفنا بدن ودخا يسكسوس نتسلنا قدس جزابير أبو نسخا كله تسخليخا نعخا زي كال نجار يلن كنت أملخنا نسخا زبل كيا نسخا زعات خيا زخفتي يلن نسخا زخفت كيا دما زعات ويلن قويتا حج دما ناي فقر برخات كعبز محبر زختف سلنا زابير أملاخ سمي بارخ كابز غات إلنا دما نتيوم عبز بيت زخمتو زي كعلا أحواتنا سليم كنت لنا قدسن زلال معون محارق زابير أملاخنا نعخا خنخبر بسمكا خنمالس سمكا كنتصور عبزبيت زستأكبنا لنا مو قوائنا محبرنا كتبارخ بشم يسكسوس منتسلنا قويتا عبزبيت زخمتو زيكو على حواتنا دما بمنفس كان بتصقخان كتدقفهم كتردهم نتسلنا زي عبزي قوائي زمر مزمور زابير أملاخ منفس كا كتفسس تعوم مازان عخا خنجنو زابير أبو ناي مسغانا مزمور كن زمر እግዚአብሔር አቦ እትን ዝምሮ እትን ጎብራ አገልግሎት ንስኻ ክትከብረሉ ጥራይ እግዚአብሔር አቦ ኣብቲ መስቀል ዘጠምት ቃል ክኸውን እግዚአብሔር አቦ ኣብቲ መስቀል ዘጠምት ናይ ምስጋና ቃል ክኸውን ጎይታ ንስኻ እትከብረሉ መዝሙር ንዓኻ ባህ ዘብል መዝሙር እግዚአብሔር አቦ ከምቲ እናገልግሎ ከምኡ ድማ ብፍቅሪ ክንመላለስ እግዚአብሔር አምላኽ ልብን ኮላሊትን እትምርምሪ ኻሞ እግዚአብሔር አምላኽ ልብ ነፍሶ ከፍናሎ ሙክተንጽህ بسم يسوع كريستوس يتصلّه قويتا ناي مسجار زمن يخونلنا ناي كبري زمن يخون إجزابير أبو ناي متحس زمن يخون إجزابير أبو
أبشجر أمكران الزلوا أحوات إجزابير أبو نايم السجار زمان كونلهم إجزابير أبو ناي فوسي زمان كون إجزابير أبو بركات كتفسس أبلي بيتك إجزابير أملاخ نتي كفو جزاء جنح إجزابير أملاخ حيله تسبنا بتسجها خن مالس كم تزازات كان كيت سرعات كان فرتات كان كن حلو إجزابير أملاخ زخيل تسجاس لذهب كان بسميس كروس من بارخ الله كالنا تاريخ زلوا جزياتنا بارخ إجزابير أبو نزا أبز مدرخ زمت يوم زمرون زمسكونون قويسة لسانهم كتقب إجزابير أملاخ نايم مزمور أقول قلتهم كتعبي إجزابير أبو نسمكا نزل علم الناس زمروا النا بارخو خنوبر إجزابير أملاخ بشميس كروس كتلي لهم علينا إجزابير أبو نسم كاي بارخ آمين سلطوني بلوخا مدر وعاستر واقلع العالم مدر وعاستر واقلع العالم مدر وعاستر واقلع العالم مدر وعاستر واقلع العالم عبي عبي انت اللي قالوا كدوس كدوس انت اللي قالوا انا مسلم عابر لك نعوز خون مسواتي كنسوينا إجزابير استمسكن يخون إجزابير لومي أما خلنا كخبر نسو هاليلويا يقبوي موسكي نفسه كفنان إجزابير أتي زمت أنا يو كبر مسواتي كنفسه سولينا إجزابير يمسكن هاليلويا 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 كبر الليل كبر الليل كبر الليل كبر الليل نقص الليل نقص الليل نقص الليل نقص الليل نقص هاليلويا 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 كبر الليل كبر الليل كبر الليل كبر الليل جابيري مسكن اسكي أفنان لباسنان بقى كم تزقباني جابير نبلو هاليلويا كبر الليل اسكي نبلو هاليلويا كبر الليل كبر الليل كبر الليل كبر الليل نقص الليل نقص الليل نقص الليل نقص الليل هاليلويا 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 اسكي دمص مسغانا خبز بيت زي سمع هاليلويا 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 كبر الليل كبر
ባርኮ እግዚአብሔር ይመስገን ሃሌሉያ ምስጋናን እግዚአብሔር መመሊስና ክንስዌና እግዚአብሔር ይባረክ መመሊስና ምስጋና ክንህበይና እግዚአብሔር ይመስገን እነሆ ልካ ምስጋናና ተቀበል እግዚአብሔር ሃሌሉያ መስዋዕቲ ምስጋናና ባሂልካ ወሰዶ እግዚአብሔር ሃሌሉያ ሃሌሉያ እግዚአብሔር ሃሌሉያ ድምጽ ምስጋና ካብዝ ቤት እስኪ ይሰማ ሃሌሉያ
ሂደትዩ ምስቲናትካ ግና ልበይ ፈቲተንቀዶ ማለተይ ኮይኑ ምላሽ ፍቅሪ ከም ጥዑም ሽቶ መቅደስካይቶ መቅደስካይቶ መቅደስካይ ዝፋንካ ዝፋንካይቶ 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 መቅደስካይቶ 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 መቅደስካይ ዝፋንካ ዝፋንካይቶ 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 ዝፋንካይ አይምልሶን እስኪ አይምልሶን አላ ምስጋና ሂደትዩ ምስቲናትካ ናልበይ ፈቲተንቀዶ ማለተይ ኮይኑ ሰቕሪ ምላሽ ፍቅሪ ከም ጥዑም ሽቶ መቅደስካይቶ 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 ዝፋንካይቶ ዝፋንካይቶ ተመስገን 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 ተባረክ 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 ልዕል በል ልዕል በል ልዕል በል እስኪ ልታጅብ ለማለት ወይታ ሃሌሉያ ኣምላኺኻ ካብ ዝላለም ዝመስለካ ሓደ ኳየ ዘሎ ጽቡቕ ዝገበርካ ጎይታ ኢየሱስ በይንኻ ኣብ ልብና ልፈትወካ እንካ ምስጋና እንካ ምስጋና እንካ ምስጋና እንካ ምስጋና እንካ ምስጋና እንካ ምስጋና እልልታ እንካ እልልታ እንካ እልልታ እንካ እልልታ እንካ ተመስገን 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 ተባረክ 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 ልዕል በል ልዕል በል ክንደይ ጥዑም እዩ ኣብ ቅድሚ ገጽካ ስለ ኩሉ ብምስጋና ዝጎተና ናረጌትና ዝግብኣካ ከየጉደልና ብመንፈስካ ስለ ዝኾነልና
نوكا نود سكا نود سكا نود تمسكن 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 ملاش بغري كم تعوم شتو مقدس كايتو مقدس كايتو مقدس كايتو زفان كايتو زفان كايتو زفان ሃሌሉያ እስኪ ደጊምናን እግዚአብሔር ከነመስጉነን እግዚአብሔር ይመስገን ሃሌሉያ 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 ጨብጨባን እግዚአብሔር ሃሌሉያ እስኪ ድሙ ቅድልታ ጨብጨባን እግዚአብሔር ሃሌሉያ አምላኬ زبنام بعدنا عينبر أملاخي كم تزاربام بعدنا عينبر أملاخي كم تزبنام اسكوكو بيقولنا بحسب هاليلويا أملاخي كم تزاربام
ብሩኻት እስኪ ኩልና በሓደ ድምጽ ኮይና ክንዝምሬና ነገራት ሰይጣን ጸላኸም ዝብሎ ዘይኮነስ አምላኺ ከምቲ ትብሎ ኢልና ክንዝምሬና ኩላትና በሓደ ድምጽ እዚ ነገር ዝኽነእውጅና አሜን ጸላይ ኩሉ ክሰማዕ ኣሎ እስኪ ኩልና ብሕብሪት አምላኺ ከምቲ ዝበሎ እምበር ብዕድለይ አይነብር አምላኺ ከምቲ ተዛረቦ እምበር በጋጣሚ አይነብር አምላኺ ከምቲ ዝበሎ እምበር ብዕድለይ አይነብር አምላኺ ከምቲ ተዛረቦ እምበር አጋጣሚ እስኪ نحاسوت سيطان كي سمعو أزني حاتمي زبرو كم زقبرو عملغي عمنوي نحاسوت سيطان كي سمعو أزني حاتمي زبرو كم زقبرو عملغي عمنوي عملغي كي حسوب سباي كونه سبا يكونه أملاخي كم تزيبرون أقاطعمي أينبر أملاخي كم تزاربون بعدلي أينبر أملاخي كم تزيبرون أقاطعمي أملاخي كم تزاربون اسكي بحبرت نحاسوت سيطان كي سمعو إزني حاتمي زبلو كم تقبرو أملاخي عموي نحاسوت سيطان كي سمعو إزني حاتمي زبلو كم تقبرو أملاخي عموي أملاخي كي حسو سباي كونه كي يتعسوا ود سباي كونه أي كونه أوجو أملاخي كم تسيبرون أقاطعمي أينبر أملاخي كم تزاربون أينبر أملاخي كم تزيبرون أقاطعمي أينبر أملاخي كم تزاربون سبكة جنقو أبلغ ليكم أنتاي توسخو أنتاي كألويو سبكة جنقو أبلغ ليكم أنتاي توسخو أنتاي كألويو أملاكاتنا نبغي شباب سويت فزاع سسنتاينا كتويلة كتويلة أملاخي كم تزيبرون بعدلي أينبر أملاخي كم تزاربون أينبر أملاخي كم تزيبرون بعدلي أينبر أملاخي كم تزاربون أذكر تاجب جوانك سامر هاليلويا ጭብጨባንክ በእግዚአብሔር ጭብጨባ እስክመመንስኩም ጭብጨባ ሃሌሉያ አምላኬ ከም ትዝበሎም ብዕድለይ አይነብር አምላኬ ከም ተዛረቦም አጋጣሚ አይነብር አምላኬ ከም ትዝበሎም ብዕድለይ አይነብር አምላኬ
ናተኢኻ ኣነ ድማ ናትካ ጎይታ ኢየሱስ ይባርስ ሃሌሉያ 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 ብማያት ምዝሓልፍ ኣይከትሕለንንዮ ብሓዊ ምዝሓልፍ ኣይከንድነንንዮ ነፍስኻ ምሳይኻ እሞ እንታይ ከይጎለኒ ኣብ ዝኸድክዎ ኸሎ መጎስ ስለዚ ሃሌሉያ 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 ብማያት ምዝሓልፍ ኣይከትሕለንንዮ ብሓዊ ምዝኻይድ ኣይከንድደንንዮ ነፍስኻ ምሳይኻ እሞ እንታይ ከይጎለኒ ኣብ ዝኸድክዎ ኸሎ መጎስ ትኾነኒ ሃሌሉያ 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 ንስኻ ናተኢኻ ኣነ ድማ ናትካ ጎይታ ኢየሱስ ይባረክ ስምካ ንስኻ ናተኢኻ ኣነ ድማ ናትካ ጎይታ ኢየሱስ ይባረክ ስምካ ብማያት ምዝሓል ኣይከትሕለንንዮ ብሓዊ ምዝሓልፍ ኣይከንድነንንዮ ንስኻ ምሳይኻ እሞ እንታይ ከይጎለኒ ኣብ ዝኸድክዎ ኸሎ መጎስ ትኾነኒ ሃሌሉያ ሃሌሉያ
زبرون بعددي عينبر أملغي كم تزعرهم سبكت جنبو عبل عليكم وتو انتايت وسخو انتايك علويو سبكت جنبو عبل عليكم وتو انتايت وسخو هاليلويا هاليلويا بمايات مزحالف أيكتحلننيو بحاوي مزخيل أيكندرننيو نسخة مصايغام انتي كيقولني أصغك وأقولو بغصبونني هاليلويا اسكن እግዚአብሔር ክብር ሃቡ ሃሌሉያ ስለምድርና ሃሌሉያ እስከ ሎሚ ብኽፉት ልቢ ከምቲ እግዚኣብሔር ንዝሓለፈ እዋናት ነንመዓልቲ ከም ወትሩ ስለ ምድርና ስለ ንጸልዮ ዘበለ እግዚኣብሔር ድማ ከዓ መልሲ ዝገብር ኣምላኽ ምዃኑ ኣሚንና ክነመስግንና በዚ ሰዓት እዚ እግዚኣብሔር ክምስገን ዝግብኦ ኣምላኽ ስለ ዝኾነ ክብርን ኣምላኽ ይኹን ንእግዚኣብሔር ክንህቦ ዝግባኣና ምስጋና ብዙሕ ምንም ወላ ሓደ ነገር ዘይረአ ነገር ክህሉ ይኽእል እዩ ነገር ግን እቲ ዝጸለናዮ ከም ዝኾነ ኣሚንና ክነመስግን ከለና እዩ ናይ እግዚኣብሔር ሓይሊ ዝግለጽ ናይ እግዚኣብሔር ሓይሊ ዝግለጽ ሕዋት እግዚኣብሔር እቲ ጸበባ ናይ ህዝቡ እቲ መከራ ናይ ህዝቡ ዝፈልጥ ኣምላኽ እዩ ስለዚ ሎሚ ከም ካልኦት መዓልታት ብምልማን ብምጽላይ ጥራይ ዘይኮነ ብምስጋና ንምንታይ ኢና ነመስግን እግዚኣብሔር እቲ ኩሉ ዝኽእል ኣምላኽ ስለ ዝኾነ ጸሎትና ቆፂሩ ኣርዩ ካብኡ ንላዕሊ ኣጸቢቑ ዝምልስ ኣምላኽ ስለ ዝኾነ ክብርን ኣምላኽ ይኹን ንሙሴ ከምኡ ኢልዎ ንመከራ ናይ ህዝበይ ርእዮን ሰሚዕዮን ኣለኹ ስለዚ ድማ ከዓ ንምርዳእ ንህዝበይ መጽእ ኣለኹ ኢልዎ ክብርን እግዚኣብሔር ይኹን በቅ ኣምላኽ ንረድኤት ህዝቡ ዝመጽእ ኣምላኽ እዩ ስለዚ ንምድርና ስለ ዝበጻሕካያ ተመስገን نمسكن نحواتي نمدرنا سلزي بصحكايا تمسكن نحواتنا نبوتاتنا نديتاتنا نخلهم هصانات سلزي بصحكايا تمسكن نمريحنتات سلزي بصحكايا تمسكن እግዚአብሔር በቅ ነቶም ዘለው ሁሉ እስራት ነቶም ኣብ መከራ ዝሐልፉ ዘለው እግዚአብሔር ስለዚ በጽሕካዮ ነመስግነካልና ንስኻ እትኽእል አምላኽኻ ኣብ ከአልነትካ ኣብ ፍጹም ከአልነትካ ተኣማሚና ነመስግናላ እስከ መስግኑ ሕዋቴ ተዘመስግነንስ ይኽብረኒ ኢሉ ናይ እግዚአብሔር ቃል ኣነ ድማ ካምድሓን አምላኽ ከርእዩ ጽሑፍ እዩ ነመስግኖ ሕዋቴ ነመስግኖ እግዚአብሔር ዝፈልጥ አምላኽ እዩ ዝፈልጥ አምላኽ እዩ ሓንሳብ ብዙሕ ግዜ ነተዘሎ ጉድለታት ረሪኢና ጥራይ ክንጽሊ ክገብረና ይኽእል ጸላይ ምጽላይ መምላድ ምቕታት ኣብ ቅድሚ እግዚአብሔር ጽቡቕ ነገር እዩ ነገር ግን ድማ እግዚአብሔር ከዓለም ምዃኑ ክንርስዕ ይብልና ዝልውጥ ንነገራት ንኽልውጥ መዓልታት ሰዓታት ደቃይቕ ዘየድልዮ ሃሌሉያ ብቅጽበት ዝልውጥ አምላኽ ብቅጽበት ድሓን ዝገብር አምላኽ ንውግእ ክሳዕ ወሰን ምድሪ መወዳእታ ትገብረሉ ኢሉ ንቀስትታት ትቀራስሞ ኢሉ ሃሌሉያ አቦና መስገነካ ኣለና እግዚአብሔር ከዓለ አምላኽ ስለዝኾንካ ተመስገን እቲ ብሙሉኡ ስለ ምድርና እንጽልዮ እግዚአብሔር ዝጸለናዮ ንዘመናት ተጸለየ ዘበለ ኩሉ ስለዝመለስካ ነመስገነካ ኣለና መልሲ ስለዝገበርካ ነመስገነካ ኣለና ዕረፍቲ ስለዝገበርካ ነመስገነካ ኣለና እግዚአብሔር ናብ ዕረፍቲ እተእቱ አምላኽ ይኻሞ ብጎይታ በኢየሱስ ክርስቶስ ስም ነመስገነካ ኣለና አምላኽ በይንኻ ንስኻ ምዃንካ እግዚአብሔር በኢየሱስ ክርስቶስ ስም አምላኽ ሰላም ምዃንካ نباركك لنا قويتا نسخا لومون تصبق نجر سلز جبرك أم مدرنا تمسجن سلا كله كبر نسم كايخون بيسوس سم آمين كعبد حن مزاهم يسوس قويتاي كبر نجزي أبيرهم
I think ገለጌሾም ዝነበሩ ኣሕዋት ገለ በቲ ርኢ ኣለኹም እንኳዕ ብድሓን መጻኹም ክብሪ ንእግዚኣብሔር ይኹን ኣርማውን ርኢ ኣለኹም ኢየሱስ ጎይታ እዩ ናይ ቤተ ክርስቲያን መተን ባህታ ከምቲ ልሙድ ይደሎ ስለዚ ሶኒ ናይ መንእሰያት ካብ ሰዓት 7 እስካብ ሰዓት 10 ኣብ ውሽጢ ኣገልግል ኣለና ስለዚ ኣብኡ ድማ ከዓ ናይ ቃልን ናይ ጸሎትን ግዜ ኣሎ መንእሰያት ዘበልና ኣብኡ ንሕበር ካልእ ሮብዕ ናይ ወንጌል እዋንያ ወይ ድማ ከዓ ካብ ሰዓት 6 እስካብ ሰዓት 8 ብወንጌል ከካፍሉ ኣብዛ ምድሪ እዚኣ ኣብዛ ከተማ እዚኣ ብወንጌል ንኽተግሁ ዝወፁ ኣሕዋት እያ ስለዚ ብሻዓ መዓልቲ ድማ ከዓ ስለ ሓደሽቲ ነፍሳት ጾምን ጸሎትን ክህሉ እዩ ኣብዚ ስለዚ ኩላህናቶም ድጥዕመና ንሳተፍ ካብ 6 እስካብ ሰዓት 8 ሮብዕ ማለት እዩ ከምኡ ድማ ከዓ ቀዳም ኣብቲ ልሙድ ካብ ሰዓት 4 እስካብ ሰዓት 7 ዘሎ ግዜ ናይ ጾም ናይ ጸሎት ግዜ ክህሉ እዩ ስቲል ሕጂ እውን ስለ ነፍሳት እዩ ክኸውን ከምቲ ብኣምሁ ሰሙን ሮብዕ ሓሙስ ዓርቢ ቀዳም ጾም ጸሎት ዝነበረ ስለ ነፍሳት እግዚአብሔር ኣብ ዘለና ነቶም ድጥዕመና ኣብ ዘለና እንዳጸለና ስራሕና ድዩ ኣብ ትምህርትና ድዩ ኣብ ዝተፈላለዩ ኮይና እናጸለና ከምኡ ድማ ከዓ ነቶም ኣብ ጥቃና ዘለው ብዙሕ ግዜ ሓቢርና ሻሂድ ሰተናዮም ሓቢርና ማኣዲ ዝቆረስና ምስኦም ድዩ ክኸውን ይኽእል ምንጋር ከዓ ኣይንሕመቕ ንጎይታ ንስም ጎይታ ነቲ ዘድሓነና ነቲ ህይወትና ካብ ምንብ ናብ ሓደ ነገር ዘምጽኦ ጎይታ ክንዛረበሉ ዘሕፍር ነገር ስለ ዘይኮነ ክብሪ ንእግዚኣብሔር ይኹን ሰንበት ድማ ከዓ ከምቲ ኩለና ንፈልጦ ካብ ሰዓት 9 ድጅመር ቀዳማይ እብረ ኣሎ ካልኣይ እብረ ድማ ከዓ ካብ ሰዓት 11 ሳልሳይ እብረ ድማ ከዓ ንመንእሰያት ብፍሉይ ዝተዳለወ ካብ ሰዓት 5 ከምዚ እዋን እዚ ስጋብ 7 ድጸንሓለሁ ካብዚ ብምቕጻል ፓስተሬን መንፈስ ቅዱስን ግዜ ክውዕይ ይተባረኹ